ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 6 ጥሪ ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ክፍልም። ምምሕዳር ዞባ ማእከል ኣብ 2023 ኣስታት 35 ሚልዮን ናቕፋ ዝወደአ ንጥፈታት ጽገና ናይ ቅጥራን ጽርግያ ኣካይዱ። ሚኒስተር ፈውዝያ ሃሽም ኣብ ደቡባዊ ቀይሕ ባሕሪ ንኣገዳስነት ምኹስኳስ ክብርታት ሕብረተሰብ ዝምልከት ሰሚናር ኣካይዳ። ኣብ ዞባ ዓንሰባ ሸፈነ ክታበት ልዕሊ 95 ሚእታዊት በጺሑ። ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋታት ዕልቕልቕ ብውሕዱ 300 ሰባት ከም ዝሞቱ ተሓቢሩ። ሰሜን ኮርያ ንኽልተ ኮርያታት ኣብ ዘዳውብ ከቢድ ብረት ተኩሳ ክብል መንግስቲ ደቡብ ኮርያ ከሲሱ። ልዕሊ 54 ሃገራት ምዕራብን መሻርክተንን ንዩክሬን ወተሃደራዊ ደገፍ ይገብራላ ምህላወን ተገሊጹ። ዝርዝር ዜና። ምምሕዳር ዞባ ማእከል ብኣስታት 35 ሚልዮን ናቕፋ ጽገና ናይ ቅጥራን ጽርግያታት ኣብ ዝተፈላለዩ ከባቢታት ኣስመራ ከም ዘካየደ ኣፍሊጡ። ንዓመታዊ ገምጋም ናይቲ ምምሕዳር ዝተኸታተለት ወኪል ኤሪና ናዝሬት በይን ዘዳለወቶ ትሕዝቶ ኣሎ፣ ገረ መስቀል ገረዝጊሄር ከቕርቦ እዩ። ምምሕዳር ዞባ ማእከል ኣብ 2023 ኣብ ጽገና ትሕተ ቅርጺ ናይ ቅጥራን ጽርግያታት ኣስታት 35 ሚልዮን ናቕፋ ዝወደአ ስራሕ ከም ዝተሰላሰለ ብ4ን 5ን ጥሪ ኣብ ዘካየዶ ዓመታዊ ገምጋም ስራሕ ገሊጹ። እቲ መሰረታዊ ጽገና ዝተገብረሉ መስመራትን ጎደናታትን ከባቢታት መርካቶ፣ ጨርሒ፣ ካልኣይ መደበር ፖሊስ፣ ጎዳይፍ፣ ዕዳጋ ሓሙስን ካልእ ከባቢታትን ዝርከብ ኮይኑ፣ 40 ሚእታዊት ናይቲ ስራሕ ከም ዝተፈጸመ እቲ ዝቐረበ ጸብጻብ ኣነጺሩ። ኣብዛ ዝተዛዘመት ዓመት ኣብ ምክትታል ፕሮጀክታት ህንጻ፣ ቅየሳውን ውጥናውን ስራሓት፣ ምስትኽኻል ቃጽዖታት፣ ፕሮጀክት ምዕቃብ ውርሻ ኣስመራ፣ ሓደሽትን ዝመሓየሹን ህንጻታትን ትሕተ ቅርጽን ኣብ ምፍታሽን ምጽዳቕን፣ ከምኡውን ብቕዓት ፕሮጀክትታት ኣብ ምክትታል ኣተባባዒ ስራሕ ከም ዝተዓመ ኣብቲ ጸብጻብ ተጠቒሱ። ብዘይካዚ፣ ምምዕባል ሓምላይ ቦታታት፣ ምዕባይ እቶታውነት ደቂ ኣንስትዮ፣ ምጽጋንን ምውዳድን መደበራት መጻረዪ ማይን ጸዓት ኤሌክትሪሲቲን፣ ምዝርጋሕ ማእከል ስርዓተ ሓበሬታ፣ ልምዓት ሃብቲ እንስሳ፣ ከምኡውን ኣብ መዳይ ትምህርቲ ዝረአ ድኻማት ንምፍዋስ ዝተወስደ ስጉምትታት ዝምስገን እኳ እንተኾነ፣ ብዙሕ ከም ዝተርፎ ተጠቒሱ። ተሳተፍቲ ድሕሪ ዘካየድዎ ዘተ፣ ኣብ ገጠራዊ ከባቢታት ዝረአ ጸገም መጓዓዝያ ፍታሕ ክናደየሉ፣ ኮም ዝመርሖ መደባት ከባብያዊ ጽሬት ብምልኣት ክትግበርን ጽኑዕ ምክትታል ክግበረሉን፣ መስመራት ረሳሕን ጽሩይን ፈሳሲ ምትዕርራይ ክግበረሉ ዝብልን ካልእ ርእይቶታትን ኣቕሪባ። ኣብቲ ግምጋም ኣብ ጽላታት ሕግን ስርዓትን፣ ፖሊስ፣ ህዝባዊ ርክባት፣ ትምህርቲ፣ ጥዕና፣ ማሕበራዊ ኣገልግሎት፣ ቱሪዝምን ካልእን ዝተዓመ ስራሕን ዝተረኽበ ውጽኢትን ክግለጽ እንከሎ፣ ውጥን ስራሕ 2024 ቀሪቡ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዝሃቦ መዛዘሚ ቃል፣ ብተሳታፍነት ኮምን ኩሎም ኣካላት መንግስትን ሃገራውያን ማሕበራትን ዝካየድ ወፍረታት ምግራብ ብሰፊሑ ምቕጻል፣ ንጥፈታት ጽገናን ምስራሕን ናይ ቅጥራን ጽርግያታት ምድንፋዕ፣ ከምኡውን ኣብ ማሕበራዊ ኣገልግሎታት ዘሎ ሕጽረት ምቅላል፣ ኣብ 2024 ዓብዪ ቆላሕታ ካብ ዝወሃቦ መደባት ምዃኑ ኣብሪሁ። 1041 ትርብዒት ኪሎ ሜተር ስፍሓት ዘለዎ ዞባ ማእከል፣ ኣብ 16 ንኡሳን ዞባታት፣ 83 ምምሕዳራት ከባብን 89 ዓድታትን ዝነብር ኣስታት 600,000 ህዝቢ ኣለዎ። ሚኒስተር ፈውዝያ ሃሽም ኣብ ዓሰብ ንኣገዳስነት ምኹስኳስ ክብርታት ሕብረተሰብን ሚኒስትሪ ፍትሒ ሒዝዎ ዘሎ መደባትን ዝምልከት ሰሚናር ኣካይዳ። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ፍትሒ ፈውዝያ ሃሽም ምስ ምውሓስ ኩልንትናዊ ክብርታት ሕብረተሰብ ዝተኣሳሰሩ መደባት ናይቲ ሚኒስትሪ ዝምልከት ሰሚናር ኣብ ዞባ ደቡባዊ ቀይሕ ባሕሪ ንዝነጥፉ ኣካላት ኣካይዳ። ኣብቲ ብ4 ጥሪ ኣብ ከተማ ዓሰብ ዝተኻየደ፣ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ኣዛዚ እዚ ምብራቕ ብርጋደር ጀነራል ኣብርሃም ዓንዶምን ዝርከብዎም ሰብ መዚ ዝተሳተፍዎ ሰሚናር፣ ሓድሕዳዊ ስኒትን ዘላቒ ልምዓትን ንምውሓስ፣ ክብርታትና ምኹላዕ፣ ነዞም ክብርታት ዘንጸባርቑ ሕግታት ምቕራጽን ንትግባሬኦም ዘዐውት ኣድማዒ ውዳበ ምውናንን ከም ዘድሊ ኣረዲኣ። እናተወራረሰ ዝመጸ ክብርታት ሕብረተሰብ ኤርትራ ናብ ዝቕጽል ወለዶ ንምስግጋሩ ሚኒስትሪ ፍትሒ ብዕቱብ ክዓዪ ምጽንሑ ዝሓበረት ሚኒስተር ፈውዝያ፣ ካብዚ ኣቲናዮ ዘለና ዓመት 2024 ዝትግበሩ ኣሳተፍቲ ናይ ማእከላይ እዋን መደባት ዝምልከት መብርሂ ሂባ። ንሕሉፍ ተመክሮታት ብምግምጋም ተሳታፍነት ሕብረተሰብ ዘውሕስ፣ ንብዙሕነቱ ዝውክልን ሓድነቱ ዘረጋግጽን ኣብ ዜግነት መሰረት ዝገበረ ውዳበ ተበጋጊሱ ምህላዉ እውን ሚኒስተር ፈውዝያ ብተወሳኺ ኣብሪሃ። በዚ መሰረት ኣብ ሕግታትና ዘለዉ ሃጓፋት ብምልላይ፣ ምስ ዘለናዮ መድረኽ ከም ዝሳነዩ ናይ ምግባሮም ዕማም ብቐጻልነት ክስርሓሉ ምዃኑ ዝጠቐሰት ሚኒስተር ፍትሒ፣ ህዝቢ ንጉዳያቱ ባዕሉ ክፈትሕ ብደረጃ ሃገር ኣብ 755 ምምሕዳራት ከባቢ ለባማትን ንባህልን ክብርታትን ብዝግባእ ዝፈልጡን ሽማግለታት ከም ዝርቅሑ፣ ኣብ መንጎ እዞም ሽማግለታት ብደረጃ ሃገር ብዝካየድ ሰፊሕ ዘተ ድማ ዝርዝር ትግባረ ናይቲ መደብ ከም ዝንጽር ሓቢራ። ክብርታትና ምዕቃብን ንሕብረተሰብና ዘይውክሉ ተርእዮታት ምግታእን ምእራምን ማሕበራዊ፣ ቁጠባዊ፣ ውድባውን ባህላውን ባህርያት ስለ ዘለዎ፣ ንኹሉ ዝምልከት ሓባራዊ ዕማም ምዃኑ ድሕሪ ምዝኽኻር፣ ኣብ ምዕዋት ናይዚ መደብ ኩሎም ኣካላት ሓላፍነቶም ክስከሙ ተላብያ። ኣብቲ ኣጋጣሚ ኣብ ኣዋጅ ቁጽሪ 184/2023 ዝሰፈረ ንምምሕያሽ ውዳበ ዝምልከት መግለጺ ተዋሂቡ። ተሳተፍቲ ብወገኖም፣ ህዝቢ ጉዳያቱ ኣብ ባህሉን ልምዱን ተመርኲሱ ክፈትሖም ምጽንሑ ብምጥቃስ፣ ነዚ ሃብታምን ኣሳታፍን ኣገባብ ብዝያዳ ንምሕያል ንዝተታሕዙ መደባት ዝድግፍ ሓሳባትን ርእይቶታትን ኣቕሪቦም። ኣብ ዞባ ዓንሰባ ብዝካየድ ዘሎ ውሁድ ጻዕሪ ሸፈነ ክታበት 95 ሚእታዊት ከም ዝበጽሐ ሜዲካል ዳይረክተር ጨንፈር ሚኒስትሪ ጥዕና ዶክተር ሄኖክ ጸሃየ ንኤሪና ኣብ ዝሃቦ ሓበሬታ ገሊጹ። ንተሳትፎ ህዝቢ ኣብ ጥዕናዊ መዳይ ብሓፈሻ ክትትል ኣደን ዕሸልን፣ ምቁጽጻር ተመሓላለፍቲ ሕማማት፣ ኣከባብያዊ ጽሬት፣ ተጠቃምነት ዓይኒ ምድርን ካልእን ዘመጎሰ ዶክተር ሄኖክ፣ ኣብ ምውዳድ መጸበዪ ነፍሰ ጾራት ዝገብሮ ዘሎ ኣበርክቶ ናይዚ መርኣያ ከም ዝኾነ ኣነጺሩ። ምጉዳል ሞት ኣደን ዕሸልን ካብ ቀንዲ ኣዕኑድ ኣገልግሎት ጥዕና ኤርትራ እዩ ዝበለ ዶክተር ሄኖክ፣ ሳላ ዝካየድ ዘሎ ሓያል ጎስጓሳት፣ ስሩዕ ክትትል ናይ ዝገብራ ነፍሰ ጾራት ቁጽሪ ክብ ከም ዝበለ፣ ኣብ መጸበዪ ተዓቒበን ናይ ዝሓርሳ ነፍሰ ጾራት ቁጽሪ ድማ ብ7 ሚእታዊት ከም ዝዓበየ ገሊጹ። ዶክተር ሄኖክ ወሲኹ፣ ኣብ ዝበዝሓ ንኡስ ዞባታት ዳህሳስ ሕማማት ሽኮርን ጸቕጢ ደምን ከም ዝተኻየደ፣ ካብ 2460 ናይ ጸቕጢ ደም መርመራ ዝገበሩ፣ እቶም 19 እቲ ሕማም ከም ዝጸንሖም ስለ ዝተረጋገጸ መድሃኒት ከም ዝጅምሩ ክግበር እንከሎ፣ ኣብ ሕማም ሽኮርያ ድማ መርመራ ካብ ዝተገበረሎም 2281፣ እቶም 16 ልዑል ሽኮር ኣብ ደሞም ከም ዝጸንሐን ኣድላይ ክትትል ይግበረሎም ከም ዘሎን ሓቢሮም። ሕማም ዓሶ ኣብ ደረጃ ኢልየት እኳ በጺሑ እንተሎ፣ ኣብ ዝተዛዘመ ዓመት ግን ተርእዮ መልከፍቲ ክብ ከም ዝበለ፣ እንተኾነ ተርእዮ ሞት ከም ዘይነበረ ብምግላጽ፣ ካብቶም ዝተለኽፉ እቶም 47 ሚእታዊት ብመገሻ ዝመጹ ምዃኖም ብምብራህ፣ ህዝቢ ናይ ምክልኻል ዓቕሙ ከደንፍዕ ጸዊዑ። ኣብ 2023 ኣስታት 207 ሓደስቲ ሕሙማት ዓባይ ሰዓል ብነጸርታ ከም ዝተለለዩ፣ እዚ ድማ ካብ ናይ 2022 ብልዕሊ ዕጽፊ ከም ዝዓቢ ዝጠቐሰ ዶክተር ሄኖክ፣ እቲ ዝተራእየ ወሰኽ ዝግበር መርመራታት እናዛየደ ብምምጽኡ ምዃኑ ኣረዲኡ። ኣብ መወዳእታ ዶክተር ሄኖክ፣ ሎሚ ዓመት ኣብ ኣገልግሎት ፊዚዮተራፒ፣ ሕክምና ስንን ላቦራቶርን ዝተኣታተወ ሓድሽ መሳርሒታት፣ ኣብ ስፍሓት ዝወሃብ ኣገልግሎትን ኣድማዕነቱን ልዑል ግደ ከም ዝነበሮ ብምሕባር፣ ምጽጋን መደበራት ጥዕና ካብ መደባት ስራሕ 2024 ከም ዝኾነ ኣፍሊጡ። ኣብ ዞባ ዓንሰባ ሓደ መወከሲ ሆስፒታል፣ ሰለስተ ኮማዊ ሆስፒታላት፣ ሓሙሽተ ማእከላት ጥዕና፣ 28 መደበራት ጥዕናን ሓደ ማእከል መመርመሪ ኤችኣይቪን ብድምር 38 ትካላት ጥዕና ኣብ ንጡፍ ኣገልግሎት ይርከባ። ኣብ ንኡስ ዞባ ፎሮ ኣብ እትርከብ ቤት ትምህርቲ መባእታ ማይ ላካሶ ተሳትፎ ተምሃሮ ብ26 ሚእታዊት ከም ዝዓበየ ርእሰ መምህር እታ ቤት ትምህርቲ መምህር ሳልሕ መሓመድ ዓሊ ገሊጹ። እታ ቤት ትምህርቲ ፋሕ ካብ ዝበላ ዓድታትን ቁሸታትን ምምሕዳራት ከባቢ ሮብሮብያ ንዝመጹ ተምሃሮ ዕድል ትምህርቲ ንምፍጣር ኣብ ዓመተ ትምህርቲ 2022 2023 ከም ዝተኸፍተት ዝሓበረ መምህር ሳልሕ፣ ሎሚ ዓመት ኣብ ስሩዕን መደብ ዓርዮትን ኣስታት 240 ተምሃሮ ከም ዘለዉ፣ ተሳትፎ ደቂ ኣንስትዮ ድማ ብ22.5 ሚእታዊት ከም ዝዓበየ ኣነጺሩ። ንቕሓት ሕብረተሰብ ኣብ ትምህርቲ እውን እናበረኸ ምምጽኡ ብምጥቃስ፣ ብ24 ሓምለ 2023 ብርቱዕ ንፋስ ብዘስዓቦ ሓደጋ ዝዓነወ ሰለስተ ክፍልታት እታ ቤት ትምህርቲ ንምጽጋን ነበርቲ ንዝወሰድዎ ተበግሶ ሞጊሱ። ኣመሓዳሪ ምምሕዳር ከባቢ ሮብሮብያ ኣቶ ሳልሕ ኣቡበከር ዓሊ ዲን ብግዲኡ፣ ንኣገዳስነት ምጅማር ኣገልግሎት ትምህርቲ ኣብ ከባቢኦም ብምጥቃስ፣ ገና ዘይተጠርነፋ ዘለዋ ዓድታት ብምጥርናፍ ተሳታፍነት ኣብ መኣዲ ትምህርቲ ክብ ንምባል መደብ ከም ዘሎ ገሊጹ። ኣብ ምምሕዳር ከባቢ ሮብሮብያ እትርከብ ቤት ትምህርቲ መባእታ ማይ ላካሶ ኣብ ቀንዲ ጽርግያ ኢጊላ ፎሮ ዝተደኮነት ኮይና፣ ካብ ሓውሲ ከተማ ፎሮ ንሸነኽ ምዕራብ ኣስታት 37 ኪሎ ሜተር ርሒቓ ትርከብ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ንምክትታልኩም ደጊምና ብኽብሪ ንዕድም። ኣብ ሰፊሕ ክፋል ዲሞክራሲያዊት ሪፓብሊክ ኮንጎ ንመዓልታት ዝቐጸለ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 300 ሰባት ከም ዝሞቱ ንጸብጻብ ሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ዝሓለፈ 60 ዓመታት ኣብታ ሃገር ዝበርትዐ ምዃኑ ዝተገልጸ ዕልቕልቕ ኣስታት 44,000 ኣባይቲ ከም ዝዓነወ ዝጠቐሰ መንግስቲ ኮንጎ፣ ግዳያት ንምርዳእ ህጹጽ ኣህጉራዊ ደገፍ ሓቲቱ ኣሎ። ዞባታት ኢቱሩ፣ ሞንጋላን ርእሰ ከተማ ኪንሻሳን በቲ ሓደጋ ብኸቢድ ዝተጸልወ ምዃኑ ዝጠቐሱ እቶም ጸብጻባት፣ ኣብ ሰፊሕ ከባቢታት ሓደጋ ምህማም መሬት እውን ከም ዘጋጠመ ገሊጾም። እቲ ተፈጥራዊ ሓደጋ ጠንቂ ምግዳድ ለብዒ ማይ ወለድ ሕማማት ኮይኑ ከም ዘሎ ዝጠቐሰ መንግስቲ ኮንጎ ኪንሻሳ፣ ሰብኣዊ ክሳራታት ንምግታእ ቅልጡፍ ስጉምቲ ከም ዝውሰድ ኣፍሊጡ። እቲ ተፈጥራዊ ሓደጋ ብዝወረዶ ዕንወት ካብ ቤት ንብረቶም ተመዛቢሎም ተጸበይቲ ህጹጽ ረድኤት ናይ ዝኾኑ ሰባት ቁጽሪ ብዕጽፍታት ከም ዝዛየደ ጸብጻባት ሕቡራት ሃገራት ገሊጾም። ኣብ ዲሞክራሲያዊት ሪፓብሊክ ኮንጎ ካብ ወርሒ መስከረም ክሳብ ወርሒ ግንቦት ኣብ ዘሎ ወቕቲ ክራማት ብዘጋጠመ ብርቱዕ ዝናብ፣ ሓደጋታት ዕልቕልቕን ንሱ ዘስዓቦ ክሳራታትን ብቐጻሊ ከም ዘጋጥም ጸብጻባት የነጽሩ። ሰሜን ኮርያ ትማሊ 5 ጥሪ ንክልተ ኮርያታት ኣብ ዘዳውብ ቦታታት ከቢድ ብረት ተኩሳ ክብል መንግስቲ ደቡብ ኮርያ ከሲሱ። ሰሜን ኮርያ ተኩሳቶ ዝተባህለ ልዕሊ 200 ቦምባታት ኣብ ጥቓ ዶብ ሃገሩ ከም ዝዓለበ ዝጠቐሰ ሚኒስትሪ ምክልኻል ደቡብ ኮርያ፣ ነበርቲ ናይቲ ከባቢ ክግዕዙ ትእዛዝ ከም ዘመሓላለፈ ገሊጹ። ደቡብ ኮርያ ድሕሪ እቲ ሰሜን ኮርያ ዝወሰደቶ ስጉምቲ ብቐጥታዊ ተኹሲ ዝተሰነየ ወተሃደራዊ ልምምድ ከም ዘካየደት ሓቢራ። እዚ ሓድሽ ወተሃደራዊ ምዕባለታት ንቕልውላው ሓውሲ ደሴት ኮርያ ካልእ ኣንፈት ከትሕዞ ከም ዝኽእል ናይ ቀረባ ተዓዘብቲ ይእምቱ። ኣሜሪካን ደቡብ ኮርያን ሓባራዊ ወተሃደራዊ ልምምድ ከካይዳ ከም ዝቐነያ ዝፍለጥ ኮይኑ፣ ነቲ ስጉምቲ ዝኾነነት ሰሜን ኮርያ ምላሽ ክትህበሉ ምዃና ከተጠንቅቕ ከም ዝጸንሐት ጸብጻባት የረድኡ። ፕሬዚደንት ሰሜን ኮርያ ኪም ጆንግ ኡን፣ ቅልውላው ሓውሲ ደሴት ኮርያ ኣብ 2024 ናብ ወተሃደራዊ ረጽሚ ከይምዕብል ኣቐዲሙ ስግኣቱ ምግላጹ ይዝከር። ብውሕዱ 54 ሃገራት ምዕራብን መሻርኽተንን ንዩክሬን ወተሃደራዊ ደገፍ ይገብራላ ምህላወን ሚኒስትሪ ምክልኻል ሩስያ ኣብ ዘውጽኦ ብኣሃዛት ዝተሰነየ ጸብጻብ ኣፍሊጡ። እተን ሃገራት ዛጊት ዝለኣኽኦ ወተሃደራዊ ደገፍ ልዕሊ 203 ቢልዮን ዶላር ከም ዝግመት ዝገለጸ ሚኒስትሪ ምክልኻል ሩስያ፣ እቲ ልዕሊ 100 ቢልዮን ዶላር ካብኡ ናይ ኣሜሪካ ምዃኑ ኣነጺሩ። ብመሰረት ሓበሬታ እቲ ሚኒስትሪ፣ ዩክሬን ሚሳይላት ዘጠቓለለ ልዕሊ 1600 ኣጽዋር፣ ልዕሊ 200 ስርዓተ መከላኸሊ ሚሳይላት፣ ልዕሊ 5200 ታንክታትን ድሩዓት መካይንን፣ ከምኡውን ልዕሊ 23,000 ሰብ ኣልቦ ነፈርቲ ከም ዝተቐበለት ኣፍሊጡ። ብዘይካዚ፣ ዩክሬን ኣብ ወተሃደራዊ ስለያን ምክትታልን ዘገልግላ ልዕሊ 500 ሳተላይታት ካብ ሃገራት ምዕራብ ከም ዝተላእከላ ሚኒስትሪ ምክልኻል ሩስያ ኣብ ጸብጻቡ ኣስፊሩ ኣሎ። እዚ ከምዚ ኢሉ እንከሎ፣ ኣስታት 9,000 ዜጋታት ሃገራት ኤውሮጳ ዝርከብዎም ልዕሊ 13,500 ዕሱባት ምስ ሰራዊት ዩክሬን ከም ዝተጸንበሩ ተገሊጹ። ብርክት ዝበለ ካብቲ ናብ ዩክሬን ዝተላእከ ሰብኣውን ንዋታውን ደገፍ ብመጥቃዕታት ሃገሩ ካብ ስራሕ ወጻኢ ከም ዝኾነ መንግስቲ ሩስያ ክሕብር ጸኒሑ እዩ። ወተሃደራዊ ደገፍ ሃገራት ምዕራብ ንዩክሬን ናብ ፍጹም ዕንወት ከም ዘምርሓ እዮም ክኢላታት ዝጠቕሱ። ትማሊ 5 ጥሪ ኣብ ሶርያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ ብዝተኻየደ መጥቃዕታት ሮኬትን ሰብ ኣልቦ ነፈርትን ዛጊት ቁጽሮም ዘይተነጸረ ሓያሎ ወተሃደራት ኣሜሪካ ከም ዝቖሰሉ ይግለጽ ኣሎ። በቲ መጥቃዕታት ንዋታዊ ዕንወት እውን ከም ዝወረደ ዝጠቐሱ ናይ ቀረባ ተዓዘብቲ፣ እቲ መጥቃዕቲ ኣብ ዝሓለፈ ቀረባ ኣዋርሕ ኣብ ሶርያ ኣብ ልዕሊ ዝርከብ መዓስከራት ኣሜሪካ ካብ ዝተኻየደ ዝበርትዐ ምዃኑ ኣረዲኦም። እቲ ስጉምቲ መቐጸልታ ናይቲ ንወተሃደራዊ ህላወ ኣሜሪካ ኣብ ሶርያ ንምቅዋም ክካየድ ዝጸንሐ መጥቃዕታት ምዃኑ ይጥቀስ። ኣሜሪካ ኣብ ዒራቕ እውን ተመሳሳሊ ተቓውሞታት ይገጥማ ከም ዘሎ ዝጠቐሱ ጸብጻባት፣ እቲ ተርእዮ እስራኤል ኣብ ልዕሊ ወሽመጥ ቓዛ ደብዳብ ድሕሪ ምጅማራን ኣሜሪካ ትገብረላ ወተሃደራዊ ደገፍ ክብ ድሕሪ ምባሉን መሊሱ ከም ዝሓየለ የረድኡ። ኣሜሪካ ኣብ ዒራቕ ልዕሊ 2500፣ ኣብ ሶርያ ድማ ልዕሊ 900 ወተሃደራት ኣዋፊራ ከም ዘላ ይፍለጥ። ኣብ ማእከላይ ጃፓን ብ1 ጥሪ ድሕሪ ዘጋጠመ ሓደጋ ምንቅጥቃጥ ምድሪ ብፍርስራስ ኣባይቲ ዝተደብዩ ናይ ምንዳይን ንዝወረደ ዕንወት ናይ ምንጻህን መስርሕ ብዝሓየለ መልክዑ ኣብ ዝቕጽለሉ ዘሎ እዋን፣ ቁጽሪ ዝሞቱ ናብ ልዕሊ 100 ክብ ከም ዝበለ ተሓቢሩ። ነቲ ኣብ ዞባ ኢሺካዋን ከባቢኣን ዝተኸስተ 7.6 ሬክተር ቀንዲ ምንቅጥቃጥ ምድሪ ስዒቡ፣ ልዕሊ 600 ድሕረ ምንቅጥቃጣት ከም ዘጋጠመ ዝጠቐሱ ጸብጻባት፣ እዚ ነቲ ዝወረደ ዕንወት ከም ዘጋደዶ ኣረዲኦም። ስርሓት ምድሓን ህይወት ይቕጽል እኳ እንተሎ፣ ኣብ ልዕሊ ጽርግያታት፣ መስመራት ሓይሊ ኤሌክትሪሲቲ፣ ኣባይትን ካልእ ትሕተ ቅርጽን ዝወረደ ዕንወት ሓደጋ ምህማም መሬት ተደሪብዎ ነቲ መስርሕ ኣጸንኪርዎ ከም ዘሎ ሰብ መዚ ሲቪላዊ ድሕነት ጃፓን ገሊጾም። መንግስቲ ጃፓን ስርሒት ምድሓን ህይወት ንምቅልጣፍ ተወሳኺ ናይ ህጹጽ እዋን ባጀትን ኣሃዱታት ሲቪላዊ ድሕነትን ናብቲ ከባቢ ከም ዝለኣኸ ኣፍሊጡ ኣሎ። ኣብ ጃፓን ኣብ 2011 ምስ ዘጋጠመ 9 ሬክተር ምንቅጥቃጥ ምድርን ንሱ ዘስዓቦ ሓደጋ ሱናሚን ብውሕዱ 20,000 ሰባት ከም ዝሞቱ ይዝከር። ኣብ ብሪጣንያ ዘጋጠመ ብርቱዕ ዝናብ ዝዓብለሎ ኩነታት ኣየር ሓደጋታት ዕልቕልቕ ብምስዓብ ንዋታውን ኣከባብያውን ዕንወት ከም ዘውረደ ማዕከናት ዜና ኣቃሊሐን። በቲ ተፈጥሮኣዊ ሓደጋ ወሓይዝ መሊኡ ብምፍሳሱ ኣብ ልዕሊ 1,000 ኣባይቲ፣ ሰፊሕ ናይ ሕርሻ መሬት፣ ትሕተ ቅርጺ ኤሌክትሪክን ካልእ ዕንወት ከም ዝወረደ ይጋዋሕ ኣሎ። መንግስቲ ብሪጣንያ ከተማ ሎንደን ኣብ እትርከበን ሰፊሕ ከባቢታት ህጹጽ ናይ እዋን ሓደጋ ድንጋገ ብምእዋጅ ሓያሎ መስመራት መጓዓዝያ ባቡር ምድርን ጽርግያታትን ክዕጾ ኣዚዙ ኣሎ። ኣብ ጀርመንን ፈረንሳን እውን ተመሳሳሊ ተፈጥሮኣዊ ሓደጋ ተኸሲቱ ከም ዘሎ እዩ ዝግለጽ ዘሎ። እዚ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢት ሜትሮሎጂ ብምህላዉ፣ ተወሳኺ ክሳራታት ከይስዕብ ከም ዘስግእ ሰብ መዚ ሲቪላዊ ድሕነት ናይታ ሃገር ይገልጹ ኣለዉ። ኣብ ባንግላድሽ ኣብ ባቡር ምድሪ ብዘጋጠመ ነትጒ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ሓደጋ ብውሕዱ ኣርባዕተ ሰባት ክቕተሉ እንከለዉ፣ ብርክት ዝበሉ ብምቑሳሎም ቁጽሪ ምዉታት ክውስኽ ከም ዝኽእል ኣሚቶም ኣለዉ። ብመሰረት ፖሊስ ባንግላድሽ፣ እቲ ነትጒ ደይ መደይ ኢልካ ብጉጅለታት ገበነኛታት ዝተፈጸመ ምዃኑ ይሕብር ኣሎ። እቲ ሓደጋ ቅድሚ ፕሬዝደንታዊ ምርጫ ይካየድ ብምህላዉ፣ ራዕዲ ንምፍጣር ዝዓለመ ክኸውን ከም ዝኽእል ድማ የረድኡ። ኣብ ባንግላድሽ ብሓፈሻ፣ ከተማ ዳካ ድማ ብፍላይ ሓደጋ ነትጒ ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይሕብሩ። ንሎሚ ቀዳም 6 ጥሪ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ምምሕዳር ዞባ ማእከል ኣብ 2023 ኣስታት 35 ሚልዮን ናቕፋ ዝወደአ ንጥፈታት ጽገና ናይ ቅጥራን ጽርግያታት ኣካይዱ። ሚኒስትር ፈውዚያ ሃሽም ኣብ ደቡባዊ ቀይሕ ባሕሪ ንኣገዳስነት ምኹስኳስ ክብርታት ሕብረተሰብ ዝምልከት ሰሚናር ኣካይዳ። ኣብ ዞባ ዓንሰባ ሸፈነ ክታበት ልዕሊ 95 ሚእታዊት በጺሑ። ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋ ዕልቕልቕ ብውሕዱ 300 ሰባት ከም ዝሞቱ ተሓቢሩ። ሰሜን ኮርያ ንኽልተ ኮርያታት ኣብ ዘዳውብ ከቢድ ብረት ተኲሳ ክብል መንግስቲ ደቡብ ኮርያ ከሲሱ። ልዕሊ 54 ሃገራት ምዕራብን መሻርኽተንን ንዩክሬን ወተሃደራዊ ደገፍ ይገብራላ ምህላወን ተገሊጹ። ነዚ ሰዓት ዝተዳለወ ዜናዊ መሰናድኦ በዚ ተፈጺሙ። ደሓን ዋዕሉ።